ሰላምታና ተቐበሉ። ኣብ ውሽጥን ወጻእን ብምዃን ፈነወና ንምክትታል ተዳሊኹም ዘለኹም ዝኸበርኩም ተዓዘብትና፣ ሰዓትና ኣኺሉ ንሎሚ ምሸት ዝተዳለወ ዜናዊ ትሕዝቶና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀነብታቱ። ፕረዚደንት ኢሳያስ ቃለ መሕትት ኣብ ዘቤታዊ ጉዳያት ኣካይዱ። ኣብ ንኡስ ዞባ ሰልዓ ተሳታፍነት ኣብ መኣዲ ትምህርቲ ንምሕያል ዋዕላ ተኻይዱ። ኣብ ዞባ ሰሜናዊ ቀይሕ ባሕሪ ተርእዮ ሕማማት እንስሳታት ከም ዝነከየ ተሓቢሩ። ቱርኪ ኣብ ልዕሊ ኣብ ሶርያ ዝርከቡ ምልሻታት ዝጀመረቶ ደብዳብ ቀጺላቶ። ኣብ ኣሜሪካ ተሳታፍነት ደቂ ኣንስትዮ ኣብ ፖለቲካዊ መዳያት ክብ ክብል ዝጽውዕ ሰላማዊ ሰልፊ ተኻይዱ። ውሳነ ቤት ፍርዲ ፈረንሳ ኣብ ሪፐብሊክ ማእከላይ ኣፍሪቃ ህዝባዊ ቁጥዐ ኣለዓዒሉ። ፕረዚደንት ኢሳያስ ኣፈወርቂ ትማሊ ምሸት ምስ ማዕከናት ዜና ውሽጢ ሃገር ቃለ መሕትት ኣብ ኣገደስቲ እዋናውያን ዘቤታዊ ጉዳያት ኣካይዱ። ብመልክዕ ዜናዊ ጸብጻብ ንዝተዳለወ ትሕዝቶ ኻልድ መሓመድ ብርሃን ከቕርቦ እዩ። ፕሬዚደንት ኢሳያስ ኣፈወርቂ ከም መቐጸልታ ናይቲ ብምኽንያት ሓድሽ ዓመት 2018 ብ14 ጥሪ ምስ ማዕከናት ዜና ውሽጢ ሃገር ዘካየዶ ቃለ መሕትት ኣብ እዋናውያን ዞባዊ ጉዳያት ትማሊ 20 ጥሪ ኣብ ኣገደስቲ ዘቤታዊ ጉዳያት ዘተኮረ ቃለ መሕትት ኣካይዱ። ፕሬዚደንት ኢሳያስ ኣብ ዝሓለፈ 26 ናይ ናጽነት ዓመታት ኣብ ምርግጋጽ ማሕበራዊ ፍትሕን ምውሓስ ማዕረ ዕድላት ንዜጋታትን ኣብ ጽላታት ትምህርቲ፣ ጥዕና፣ ቀረብ ማይ፣ ውሕስነት መግቢ ከምኡውን ትሕተ ቅርጺ ዝተገብረ ወፍርን ዝተመዝገበ ገስጋስን ከምኡውን ጽላታት ኢንዱስትሪ፣ ሃብቲ ዓሳን ቱሪዝምን ንምብርባርን ንምምዕባልን ዘሎ መደባት ብሰፊሑ ኣብሪሁ። እቶም ኣተኪርና ዝሰርሕናሎም ገና እውን ንሰርሓሎም ዘለና ቀረብ ማይን ኣገልግሎትን፣ ኤሌክትሪሲቲ ቀረቡን ኣገልግሎቱን፣ ትሕተ ቅርጽን ኣገልግሎትን መጓዓዝያ፣ ከምኡውን ኣገልግሎታት ጥዕናን ትምህርትን ክግበር ብዝጸንሐ ጻዕሪ ብዘይምግናን ዝምስገን ውጽኢት ከም ዝተመዝገበ ዝሓበረ ፕሬዚደንት ኢሳያስ፣ ኣብ ጽላታት ምስናዕ፣ ሃብቲ ዓሳን ቱሪዝምን ወሳኒ ትሕተ ቅርጺ ብዘይምምልኡ፣ ከምቲ ባህግናን ድሌትናን ብዙሕ ክንስጉም ከም ዘይከኣልና ብምግላጽ፣ ፖሊሲታትና ኣብ ቦትኡ እናሃለወ፣ ነቲ ኩነታት ብግቡእ ብምግምጋም፣ እቶም ጽላታት ኣብ ቁጠባዊ ሕውየት ኣበርክቶ ክገብሩ ምእንቲ፣ ንዝሓለፉ ብድሆታትና ብግቡእ መሚና ከነመሓይሾም ከም ዝግባእ ኣስሚሩሉ። ኣብ 2018 ብመጠን ናይቶም ኣብ ካልኦት ጽላታትን ኢንዱስትሪታትን ንገብሮም ናይ ልምዓት መደባት እዚኣቶም እውን ከም ቀዳምነት ክስራሓሎም ክኽእል ኣለዎ። እዚ ሕጂ ናይ ትምህርቲ፣ ናይ ጥዕና ኣገልግሎታት፣ ካልኦት ማሕበራዊ ኣገልግሎታት ዝበሃሉ እውን ኣብኡ ኣትዮም ክስራሓሎም እዩ። እዚ ሕጂ ክኸይድ ዝጸንሐ ን2018 ዓብዩ ወይ ገዚፉ፣ ናይ 2018 ንበይኑ ጥራይ ከዓ ዘይኮነ፣ ኣብ 19ን 20ን ከዓ ጽልዋ ከም ዝህልዎ ንዓታቶም ድርኺት ዝህብ መደባት ብተናጸል ከዓ ዘይኮነ፣ ናቱ ድምር ጥሙር ውጽኢት ክረአ ተባሂሉ ተታሕዘ ኣሎ። እዚኦም ምናልባሽ ካብቶም ኣገደስቲ ገደስቲ ዝበሃሉ እዮም። ብዛዕባ ማሽነሪ፣ ብዛዕባ ትሕተ ቅርጺ፣ ብዛዕባ ማይ፣ ብዛዕባ ኤሌክትሪክ ክትዛረብ ትኽእል ኢኻ። መወዳእታ ግን ናይ ኩሉ ልምዓትካ ዋላ ነቲ ዕብየት ናይ ትምህርቲ ወሳኒ ብቕዓት ናይ ሰብካ እዩ። ጸጋ ሰብካ ኣብ ምንታይ ደረጃ ኣሎ ኢልካ ክትግምግም ክትእል ኣለካ። ነዚ ጉዳይ እዚ ጎሲኻ ኖ ማሽነሪ ምጺና፣ ኣብ ማይ ከምዚ ጌርና፣ ኣብ ኤሌክትሪክ፣ ኣብ ጸዓት ከምዚ ጌርና፣ ኣብ ትሕተ ቅርጺ ከምዚ ጌርና ኢልካ ክትዛረብ ስለ ዘይከኣል፣ ን2018፣ 19ን 20ን ብዕቱብ ገምጋም እንታይ እንታይ ምምሕያሻት ከነተኣታቱ ኣለና። ንዕኡ እውን ኣብ ባጀታዊ ስልዒት ዝዓበየ ቀዳምነት ክወሃቦ ተባሂሉ ተታሒዙ ኣሎ። ኣብ 2018 ቀዳምነትን ኣቓልቦን ዝወሃቦም መደባት ኣየኖት እዮም ንዝብል ሕቶ ክምልስ እንከሎ ድማ ፕሬዚደንት ኢሳያስ፣ ነቲ ዘዋህለልናዮ ማይ ብምልኣት ክንጥቀመሉ ምእንቲ መስናዊ ሕርሻታት ብምስፋሕ፣ ኣብዚ ሓድሽ ዓመት ሓደ ስጉምቲ ንቕድሚት ንኽንከይድ ዘኽእል ዕዮ ክዕመም ምዃኑ ድሕሪ ምብራህ፣ ኣብ ምድንፋዕ ሕርሻ፣ ሕርሻዊ ኢንዱስትሪ፣ ሃብቲ እንስሳን ፍርያት ጸባን ዘተኮረ መደባት እውን ከም ዘሎ ገሊጹ። መንግስቲ ንምትዕርራይ ደሞዝ ሰራሕተኛታትን ህንጸት መንበሪ ኣባይትን ብዝምልከት ኣብዚ ዓመት እዚ ሒዝዎ ዘሎ ናይ ትግባረ ውጥናት ብዝምልከት ድማ፣ ናይ 25 ተመክሮ ህንጸት ኣባይቲ ገለ ፈቲሑ እኳ እንተኾነ፣ ብዙሕ ዘይሰጎመ ጽላት ከም ዝኾነ ብምሕባር፣ ካብ 2018 ንደሓር በብመድረኹ ዝትግበር መደባት ህንጸት መንበሪ ከም ዝህሉ ድሕሪ ምግላጽ፣ ምትዕርራይ ደሞዝ ሰራሕተኛታት መንግስቲ እውን ናይ ምቁጣብ ባህሊ ብዝድርዕን ካብ 2017 ዝሕሰብ ውህሉል ብዘጠቓልልን ኣብዚ ዓመት እዚ ንምጅማሩ ይስራሐሉ ከም ዘሎ ኣረዲኡ። ናይ ኣባይቲ ሽግር ሲ ኣብ ሓደ ዓመት፣ ኣብ 2 ዓመት፣ ኣብ 5 ዓመት፣ ኣብ 10 ዓመት እውን ክትፈትሖ ኣይትኽእልን ኢኻ፣ ግን ዓመት ዓመት ክትስጉመሉ ክትክእል ኣለካ። ሓደ ካብቲ ዝዓበየ ክጥረ ዝነበሮ ዓቕሚ ኣብ ህንፃ ናይ ኣባይትን ህንፃ ናይ ዝተፈላለዩ ኣገልግሎታትን ክዓቢ ዝነበሮ ከምቲ ዝድለ ኣይሰጎመን። ኣብቲ ኢንዱስትሪ እቲ ዘድልየካ ጸጋ ሰብ ዝተፈላለየ ደረጃታት ናይ ሞያ ከምቲ ዝድለ ኣይማዕበለን። ተወዳድባ እውን ኣድማዒ ኣይኮነን ጸኒሑ ክሳብ ሕጂ። ናይ ደገ ትካላት እናምጻኻ ዝግበር ህቀናታት እውን ሓደ ሓደ ተፈተነ ብዙሕ ትምስገን ኣይኮነን ጸኒሑ። ካፓሲቲ ቢልዲንግ ወይ ናይ ገዛእ ርእስና ዓቕሚ እውን ከነዕቢ ኣለና ተባሂሉ እተገብረ ህቀናታት ነቲ ዝድለ ሸቶታት ኣይወቕዐን። ንሱ ቦትኡ እናሃለዎ እንከሎ ንሕና ናይ ህንፃ ንዋት ናይ ምፍራይ ዓቕምና ከነዕቢ ክንክእል ኣለና። እቲ ቀረብ እቲ ኣገልግሎት ማዕረቲ ሸቶታት ከም ዝኸይድ ከነሳጉሞ ክንክእል ኣለና። ኣብ ቴክኖሎጂ ምምሕያሽ እውን እዚ ናይ ሰፍነግ ዝበለፀ ዕድላት ስለ ዘለዎ ንዕኡ ከነስፍሖ ተባሂሉ ኣብ ባፅዕ ዘሎ ከም ዝሰፍሕ፣ ኣብዚ ከባቢ ኣስመራ ሓድሽ ትካል ከም ዝምስረት፣ ኣብ ምዕራብ ኣብ ከባቢ ኣለቡ ዘሎ እውን ናቱ ናይ ምፍራይ ዓቐን ክዓቢ ክእል ምእንቲ ምምሕያሻት ተገይሮምሉ ካብ 2018 ንደሓር ሓደስቲ መደባት ናይ መንበሪ ኣባይቲ ተታሒዞም ኣለዉ። ዝኾነ ካልእ መደብ ትዛረብ ትኽእል ኢኻ፣ ዝኾነ ካልእ ቀዳምነት ኣምፂኻ ከተዛረብ ትኽእል ኢኻ። መንበሪ ኣባይቲ ከይፈታሕካ ዝኾነ ካልእ ናይ ልምዓት መደባት ከተተግብር ግን ዝሕሰብ ኣይኮነን። ምኽንያቱ ሰብ እዩ ልዕሊ ኩሉ። ብዘይካዚ ፕሬዚደንት ኢሳያስ ንቅርጥውነት፣ ጽፈት፣ ብቕዓትን ኣድማዕነትን ትካላት መንግስቲ ጽልኡ ኣብ መደባት ልምዓትን ህንጸትን ብሰፊሑ ኣብሪሁም። ፕሬዚደንት ኢሳያስ ብዛዕባ እቲ ብግዳም እናተመወለን እናተኣልየን ክካየድ ዝጸንሐ ፖለቲካዊ ሽርሒ ፍልሰትን መንግስቲ ኤርትራ ነዚ ተጻብኦ እዚ ንምግጣም ዘካየዶ ዘሎ ሕጋውን ዲፕሎማስያውን ጻዕርን ኣብ ዝሃቦ ዝርዝራዊ መግለጺ፣ እቲ ውሽጣዊ ውህደትካ ብምድኻምን ዓቕምኻ ብምብራዝን ናይ ምግባትን ዕብለላን ስትራቴጂ ንምስግዳድ ዝዓለመ ብተጻባእቲ ዝካየድ ሸርሒ ብውዱብ መርበባት ዝካየድን ኢድ ገለ መንግስታት፣ ትካላት ጸጥታን ሕቡራት ሃገራትን እውን ከይተረፈ ዘለዎን ዓለማዊ ገበን ምዃኑ ብኣብነታት ኣሰንዩ ድሕሪ ምብራህ፣ መንግስቲ ኤርትራ እዚ ገበን እዚ ሕቡራት ሃገራት ዝሳተፎ መርመራታት ክግበረሉ ካብ 2013 ኣቤቱታኡ ብጽሑፍ ከስምዕ ምጽንሑ ብምግላጽ፣ ግዳይ ናይዚ ዝኾኑ ዘለዉ መንእሰያት ናበይ ይኸዱ ከም ዘለውን ዕላማት ሽርሒ እንታይ ምዃኑን ብግቡእ ክግንዘብዎ፣ ሕብረተሰብን ስድራ ቤታትን ድማ ንቕሓቶም ከዕብዩ ከም ዝግባእ ጸቒጡ ኣዘኻኺሩ። ዓለማዊ ኣመታቱ ወይ ኢምፕሊኬሽን ናይቲ ዝካየድ ዘሎ ናይ ብሓቂ ኣብ ግፍሕ ዝበለ መቓን ወይ ኮንቴክስት ክረአ ዘለዎ እዩ። ንዓና ጥራይ ጠመተ ኣይኮነን። ንኣፍሪቃ ምንታይ ዕንወት የምርሖ ኣሎ? ንማእከላይ ምብራቕ ከም ምንታይ ኣትይዎ ኣሎ? እዚ ኩሉ ዝረአ ዘሎ ነውፂ መን ኣበጊስዎ? ስለምንታይ? ዝተፈላለየ ናይ ግብረ ሽበራ ትካላት መን ኣበጊስዎ? መን ይምግቦ? መን ይምውሎ? መን ይኣልዮ? ስለምንታይ እዩ ኩሉ ህውከት መጋበርያ ኮይኑ ንሰባት ኣብ ዕንወት፣ ኣብ ህልቂት ኣእትዩ ናብ ከም ዝኣመሰለ? ብጀካ እቲ ናህና ተመክሮ ብገፊሕ እውን ስለ ዝረኣናዮ፣ ቅድሚ 5 ዓመት ኣብ 2013 ባንኪሙን ዋና ጸሓፊ ከሎ ኣቤቱታና ኣቕሪብና። ንሕና እዚ ርእይቶና ዘለና ዝንፈልጥ ኢና ኣይኮነን ነይሩ። እዚ ጉዳይ እዚ ናቱ መጻኢ ኣንፈታት ኣዝዩ ተሓሳሳቢ ስለ ዝኾነ፣ ንሕና ናይ ገዛእ ርእስና ጉዳይ ጥራይ ዘይኮነ፣ ንኻልኦት ህዝብታት እውን ይትንክፍ ስለ ዘሎ፣ ሕቡራት ሃገራት እውን ባይቶ ጸጥታ ሓላፍነት ኣለዎ። ይመርምሮ፣ ናጻ ዝኾነ መርመራ የካይደሉ። እቶም ገበነኛታት ከዓ ብሕጊ ተሓታትነቶም ክረጋግጽ ክኽእል ኣለዎ። እቶም ግዳይ ናይዚ መርበባት እዚ ዝኾኑ ዘለዉ ከዓ ክከሓሱ ክኽእሉ ኣለዎም ብሕጋዊ መንገዲ። ሕቡራት ሃገራት እውን ባይቶ ጸጥታ ካልእ ሓላፍነት የብሉን። ሽዑ ትንበል ትንበል ዓይነት ኣፍካ ሃሽሃሽ ዓይነት እዩ። ከይንዛረብ ምእንቲ ጎስዮሞ ሓሊፎም 5 ዓመት እዚ ሕጂ ናይ 21 ክፍለ ዘመን ባርነት ግን ዶብ ክግበረሉ ክእል ኣለዎ። ህዝብታት ዓለም ከዓ ክቃለስሉ ኣለዎም። ቅድሚ ዝኾነ ከዓ ኣፍሪቃ ክቃለሰሉ። ኣገልግሎት ትምህርቲ ኣብ ኩሉ ኩርናዓት ሃገርና ንኽባጻሕ ዝተኻየደ ጻዕሪ ጽቡቕ ገስጋስ የመዝግብ ከም ዘሎ ዝፍለጥ እዩ። ኣብ ንኡስ ዞባ ሰልዓ ግና ብዝተፈላለየ ምኽንያታት ተሳታፍነት ኣብ መኣዲ ትምህርቲ ከምቲ ዝተጻዕረሉ ኣይኮነን። ስለዚ ድማ ንምሕያሉ ውሁድ ጻዕሪ እዩ ዝካየድ ዘሎ። ዝሓለፈ ረቡዕ ኣብ ርከብ ዝተኻየደ ዋዕላ ናቱ መቐጸልታ እዩ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ጋሽ ባርካ ንኡስ ዞባ ሰልዓ ዕድሚኦም ንትምህርቲ ዝኣኸለ ህጻናት ኣብ መኣዲ ንምስታፎም ዝዓለመ ኣመሓደርቲ ከባቢ፣ ዓበይቲ ዓዲ፣ ሓለፍቲ ጨናፍር ሚኒስትሪ ትምህርትን ኣካላት ምምሕዳርን ዝተሳተፍዎ ዋዕላ ብ16 ጥሪ ኣብ ርከብ ተኻይዱ። ኣመሓዳሪ ንኡስ ዞባ ሰልዓ ኣቶ ዊኤላ መሓመድ ዓሊ ኣብ ዝሃቦ ሓበሬታ፣ እቲ ንኡስ ዞባ ብዘለዎ ጂኦግራፍያዊ ኣቀማምጣ፣ ራሕቅን ካልእ ብድሆታትን ዛጊት ከምቲ ዝድለ ትሕተ ቅርጻዊ ንጥፈታት ክዋደደሉ ስለ ዘይተኻእለ፣ ህዝቢ ድማ ኣብ ፋሕ ዝበለ ከባቢታት ስለ ዝቕመጥ፣ ተሳታፍነት ኣብ መኣዲ ትምህርቲ ከምቲ ትጽቢት ዝግበረሉ ከም ዘይገስገሰ ብምሕባር፣ ነቲ ኩነታት ንምምሕያሽ ኩለን ኣብቲ ንኡስ ዞባ ዝነጥፋ ኣካላት ዓቲበን ክሰርሓ ምጽንሐን፣ ከም ውጽኢቱ ድማ ነቲ ዋዕላ ዝሕግዝ ጭቡጥ መጽናዕትታት ክቐርብ ከም ዝኸኣለ ኣነጺሮም። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር ኢብራሂም እኩድ ብወገኑ፣ ሓፈሻዊ ትምህርታዊ ንጥፈታትን ብድሆታቱን፣ ከምኡ እውን ነቶም ዘለዉ ጸገማት ንምስዓር ዝካየዱ ጻዕርታት ብዝምልከት ኣብ ዝሃቦ መብርሂ፣ ዝርግሐ ትካላት ትምህርቲ ምምሕያሽ የርኢ ከም ዘሎ፣ እንተኾነ ግን ትሑት ንቕሓት ሕብረተሰብ ካብቶም ንዕቤት ተሳታፍነት ዝዕንቅጹ ዘለዉ ብድሆታት ከም ዝኾነ ሓቢሮም። ብመሰረት ኣብ ኩለን ምምሕዳራት ከባቢ ንኡስ ዞባ ሰልዓ ዝተገብረ ጽጹይ መጽናዕቲ፣ 5285 ዕድሚኦም ንትምህርቲ ዝኣኸለ ህጻናት እኳ እንተለዉ፣ እቶም ኣብ መኣዲ ትምህርቲ ዘለዉ ካብ 1000 ከም ዘይበዝሑ ኣብቲ ኣጋጣሚ ተገሊጹ። ተሳተፍቲ ኣብ ዝቐረበ ወረቓቕትን ህሉው ኩነታት ተሳታፍነት ኣብ መኣዲ ትምህርትን ድሕሪ ዘካየድዎ ዘተ፣ ነቲ ኩነታት ንምልዋጥ ካብኣቶም ዝሕተት ከማልኡ ድልውነቶም ብምርግጋጽ፣ ምትሕብባርን ምክትታልን ሚኒስትሪ ትምህርትን ምምሕዳር ዞባን ክዓዝዝ ተላብዮም። ኣብ መዛዘሚ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ኣብ ዘስምዖ ቃል፣ ኩሎም ኣካላት እቲ ንኡስ ዞባ ነቲ ዋዕላ ንምዕዋት ኮነ ዘሎ ማሕንቆታት ኣብ ምልላይ ንዘካይድዎ ጻዕሪ ድሕሪ ምምጓስ፣ ነቶም ኣብቲ ዋዕላ ዝሓለፉ ውሳኔታትን ለበዋታትን ንምትግባር ብዝለዓለ ደረጃ ከም ዝስራሕ ኣረጋጊጹ። ንኡስ ዞባ ሰልዓ ኣብ መፋርቕ 2017 ካብ ዞባ ዓንሰባ ናብ ዞባ ጋሽ ባርካ ዝተሰጋገረት ኮይና፣ ርከብ፣ ግርግር ገርሲ፣ ሸርኢት፣ መርበብ ኣዮብ፣ ባድን ልጌቲ፣ ዴባሳታ፣ ጣሕራ፣ ሓምብክታን ሕሩምን ዝበሃላ ትሽዓተ ምምሕዳራት ከባቢ እትጥርንፍን ኣስታት 21,000 ህዝቢ ዝነብራላን እያ። ትካላት ጥዕና ሓለዋ እንስሳ መሰረታዊ ዓቕሚ ክኢላታት፣ መሳርሒታትን ኣፋውስን ኣዋዲደን ጥዕና እንስሳ ንምውሓስ ክነጥፋ ጸኒሐን ኣለዋ። በዚ ዝሰላሰል ዘሎ ዕማም መሰረት ኣብ ዞባ ሰሜናዊ ቀይሕ ባሕሪ ተርእዮ ሕማማት እንስሳታት ነኪዩ ኣሎ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ኣዜብ ብርሃነ። ኣብ ዞባ ሰሜናዊ ቀይሕ ባሕሪ ጥዕና እንስሳታት ንምውሓስ ብዝተኻየደ ናይ ምክትታል፣ ክታበትን ፍወሳን ንጥፈታት ተርእዮ ሕማማት ከም ዝነከየ ተሓቢሩ። በቲ ብምትሕብባር ሚኒስትሪ ሕርሻ፣ ምምሕዳራትን ሓረስቶትን ዝተኻየደ ጻዕሪ፣ ኣብ ጥሪት ዝረኣዩ ዝነበሩ ውሽጣውን ግዳማውን ሕማማትን ባልዓትን ኣብ ዝተሓተ ደረጃኦም ከም ዝወረዱ፣ ኣብ ክፍሊ መሬትን ሕርሻን ናይቲ ዞባ ሓላፊ ሓለዋ ጥዕና እንስሳታት ኣቶ ማሕሙድ ሑሴን ሓቢሩ። ኣብ 2017 ኣብ ንኡስ ዞባታት ገልዓሎ፣ ፎሮ፣ ባጽዕ፣ ጊንዳዕ፣ ሽዕብ፣ ኣፍዓበትን ቅሮራን ንቑጣታት ብምኽፋት ንልዕሊ 673,000 ጥሪት ነጻ ክታበት ከም እተዋህበ ዝገለጸ ኣቶ ማሕሙድ፣ እንተኾነ ግን ብሰንኪ ሰበኽ ሳግማዊ መነባብሮ ካብተን ክኽተባ ዝግበአን ነተን 57 ሚእታዊ ጥራይ ስለ ዝተኸትባ፣ ነተን ዝተረፋ ንምኽታብ እቲ ጻዕሪ ቀጻሊ ከም ዘሎ ኣብሪሁ። ስግረ ዶባዊ ሕማማት ንምክልኻል እውን ዕቱብ ምክትታል ከም ዝግበር ጠቒሱ ድማ፣ ዛጊት ዘሰክፍ ተርእዮ ሕማማት እኳ እንተዘየለ፣ ሓረስቶት ጥሪቶም ኣብ ግቡእ ግዜን ከኽትብወንን ዝጥርጥርዎ ምልክታት ሕማም ምስ ዝህሉ ንዝምልከቶ ኣካል ብኣጋ ክሕብሩን ኣተሓሳሲቡ። ሚኒስትሪ ሕርሻ ኣብ ዞባ ሰሜናዊ ቀይሕ ባሕሪ ሸሞንተ ትካላት ጥዕና ሓለዋ እንስሳን ልዕሊ 20 ክኢላታት ምስ መሳርሒታቶምን ኣፋውሶምን ኣዋፊሩ ጥዕና እንስሳታት ንምሕላው ይሰርሕ ከም ዘሎ ይፍለጥ። ክትከታተሉ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ስዒቡ ንዝቐርብ ኣህጉራዊ ዜናታት ምክትታል ክትቅጽሉ ደጊመ ብኽብረት። ቱርኪ ኣብ ሰሜናዊ ሶርያ ኣብ ልዕሊ ዝርከብ ዕላማታት ናይቶም ብኣሜሪካ ዝድገፉ ምልሻታት ኩርድ ብ20 ጥሪ ደብዳብ ነፈርቲ ኲናት ከቢድ ብረትን ከም ዘካየደት ማዕከናት ዜና ኣቃሊሐን። ቱርኪ ነቶም ከም ሽበራውያን እትገልጾም ዕጡቓት ምልሻታት ካብቲ ንሸነኽ ደቡብ ዝዳወባ ዞባ ዓፍሪን ናይ ሶርያ ጸራሪጋ ከተውፅኦም ዓሊማ ተካይዶ ከም ዘላ እያ ትገልጽ ዘላ። መንግስቲ ሶርያ ቱርኪ ኣብ ውሽጢ ልኡላዊ መሬት ተካይዶ ዘላ ደብዳብ ኣትሪሩ ክቃወሞ እንከሎ፣ ሩስያ ድማ እቲ ወተሃደራዊ ወፍሪ ቱርኪ ንግጭት ሶርያ ዘጋድድ ምዃኑ ብምግላጽ ዘለዎ ስክፍታታት ገሊጹ። ምልሻታት ሶርያውያን ኩርዳውያን ኣብ ዘውፅዎ መግለጺ በቲ መጥቃዕቲ ሽዱሽተ በርጌስ ዜጋታትን ሰለስተ ኣባላቶምን ከም እተቐትሉ ብምሕባር ካልኦት 13 በርጌስ ከም ዝቖሰሉ ኣፍሊጦም። መንግስቲ ቱርኪ ብወገኑ ዛጊት ብዝተኻየደ ደብዳብ ልዕሊ 150 ዕላማታት ናይቶም ዕጡቓት ከም እተወቕዐ ብምሕባር ካብ 21 ጥሪ ኣጋር ሰራዊት ከም ዝጽንበሩ ኣነጺሩሎም። ብ20፣ 21 ጥሪ ደቂ ኣንስትዮ ኣብ ፖለቲካውን ምሕደራውን ጽፍሕታት ኣሜሪካ ዘለውን ተሳታፍነት ክብ ክብል ዝጽውዕ ሰፊሕ ሰላማዊ ሰልፊ ኣብ ዓበይቲ ከተማታት እታ ሃገር ተኻይዱ። እቲ ብዓሰርታት ኣሽሓት ዝቑጸራ ደቂ ኣንስትዮ ዝተሳተፈኦ ሰላማዊ ሰልፊ ብቐንዱ ኣብ ዋሽንግተን፣ ኒውዮርክ፣ ካሊፎርኒያን ከም እተኻየደ ዘቃልሓ ማዕከናት ዜና ሰልፈኛታት መሰል ደቂ ኣንስትዮ ክኽበርን ኣብ ፖለቲካዊ ጽፍሒ ዘለዎም ቦታ ክሕሎን ከም ዝጽውዓ ማዕከናት ዜና ኣቃሊሐን። እዚ ሰላማዊ ሰልፊ ብዓይነቱ ንኻልኣይ ግዜ ዝካየድ ዘሎ ምዃኑ ዝሕብሩ ጸብጻባት ዝሓለፈ ዓመት ተመሳሳሊ ሰላማዊ ሰልፊ ተኻይዱ ምንባሩን ኣብታ ሃገር መጠናዊ ናይ ኣረኣእያ ለውጢ ኣምጺኡ ከም ዘሎን እዩ ዝግለጽ። ቁጽሪ ኣብ ፈደራላዊ ጽፍሕን ፖለቲካዊ መዝነትን ዝርከባ ደቂ ኣንስትዮ ኣሜሪካ ኣብዚ እዋን ሓድሽ ክብረ ወሰን ሒዙ ከም ዘሎ እዮም ጸብጻባት እታ ሃገር ዝሕብሩ። ብ20 ጥሪ ምሸት ኣብ ከተማ ካቡል ኣፍጋኒስታን ኣብ ዝርከብን ብጽኑዕ ከም ዝሕሎ ዝግለጽን ሆቴል ብዝተኻየደ ሽበራዊ መጥቃዕቲ ኣርባዕተ ፈጸምቲ ሓዊስካ ብውሕዱ ትሽዓተ ሰባት ከም እተቐትሉን ካልኦት ሓያሎ ከም ዝቖሰሉን ተሓቢሩ። እቶም ኣባላት ጣሊባን ምዃኖም ዝተገልጹ ኣጥቃዕቲ ናይ ፍሉይ ሓይልታት ኣፍጋኒስታን ዩኒፎርም ተኸዲኖም ናብቲ ሆቴል ብምእታው ነቲ መጥቃዕቲ ከም ዝፈጸሙ ዝሓበሩ ሰብ መዚ ጸጥታ ድሕሪ ነዊሕ ሰዓታት ዝወሰደ ምልውዋጥ ተኹሲ ኩሎም እቶም ዕጡቓት ከም እተቐትሉ ኣረጋጊጾም። እቲ መጥቃዕቲ ኣብ ዝተፈጸመሉ ኣብቲ ሆቴል 41 ወጻእተኛታት ዝርከብዎም 150 ሰባት ምንባሮም ሚኒስትሪ ውሽጣዊ ጉዳያት ኣፍጋኒስታን ሓቢሩ። ቤት ፍርዲ ፈረንሳ ካብ 2013 ክሳብ 2014 ኣብ ሪፖብሊክ ማእከላይ ኣፍሪቃ ዓስኪሮምሉ ኣብ ዝነበሩ እዋን ኣብ ልዕሊ ትሕቲ ዕድመ ገበናት ጾታዊ ዓመፅ ከም ዝፈጸሙ ንዝተኸሱ ኣባላት ሰራዊት ካብቲ ገበን ነጻ ምዃኖም ብምግላጽ ነጻ ክልቀቑ ብምውሳኑ ኣብ ሪፖብሊክ ማእከላይ ኣፍሪቃ ህዝባዊ ቁጥዐ ኣለዓዒሉ። እቶም ኣባላት ሰራዊት ፈረንሳ በቲ ገበን ክሲ ዝተመስረተሎም ጾታዊ ዓመፅ ከም ዝወረዶም ዝኸሰሱ ሽዱሽተ ቆልዑ ዝሃብዎ ቃለ ዘነጽር ሰነዳት ሕቡራት ሃገራት ኣብ 2015 ድሕሪ ምልሓኹ እዩ። እቶም ሰነዳት ብውሕዱ 13 ኣባላት ሰራዊት ፈረንሳ ኣብቲ ገበናት ተዋፊሮም ምጽንሖም የነጽሩ። ነበርቲ ባንጉይ ርእሰ ከተማ ሪፖብሊክ ማእከላይ ኣፍሪቃ እቲ ብቤት ፍርዲ ፈረንሳ ዝተዋህበ ውሳነ ሕጋዊ ኣገባብ ዘይሓለወን ነቲ ገበን ንምኽዋል ዝዓለመን ምዃኑ ብምግላጽ ኣትሪሮም ኮኒኖምዎ። ሕቡራት ሃገራት ነቲ ዝተፈጸመ ጾታዊ ገበናት ብግቡእ ብዘይምምርማሩን ንምኽዋሉ ብምፍታኑን ብሓያል ወገናት ከም እተወቕሰ ይዝከር። ዛጊት በቲ ገበን ተኸሲሱ ግቡእ ፍርዲ ዝተዋህበ ኣካል ይኹን ወልቀ ሰብ ብዘይምህላው ዘተሓሳስብ ምዃኑ ተንተንቲ ይሕብሩ። ፈረንሳ ድሕሪ እቲ ኣብ 2013 ኣብ ሪፖብሊክ ማእከላይ ኣፍሪቃ ዝተኻየደ ዕልዋ መንግስቲ ዝሰዓበ ግጭት ጸጥታዊ ንምሕላውን ድሕነት በርጌስ ዜጋታት ንምውሓስን ብዝብል ዕላማ ናብቲ ሃገር ሰራዊታ ከም ዘኽተተት ይፍለጥ። ካብ ዝሓለፈ ዓመታት ሒዛ ግን ሰራዊታ ካብቲ ሃገር ከተውፅእ ነቲ ዕላማ ናብ ዓቃብ ሰላም ሰራዊት ሕቡራት ሃገራት ከተሰጋግሮ ከም ዝጀመረትን ይሕብር። ነዚ ሰዓት ዝተዳለወ ዜናዊ መሰናዶ ኣብ ዝተዛዚሙሎ ዝቕጽል ፈኖ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ ምሸት።